ኣብቲ ብሰልፊ ውሉደ ክህነትን ተምሃሮ መንእሰያት ትምህርቲ ሰንበትን ዝተሰነየ ስርዓት፣ ፕሬዚደንት ኢሳያስ ኣፈወርቂ፣ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ሊቃነ ጳጳሳትን ጳጳሳትን፣ መራሕቲ ሃይማኖት ኤርትራ፣ ላዕለዎት መራሕትን ተወከልትን፣ ኣባል ጽባሓውያት ማለት ኦሪየንታል ኣብያተ ክርስቲያን፣ ኣምባሳደራትን ዲፕሎማሰኛታትን፣ ከምኡውን ኣበምኔታት ገዳማት ኤርትራ፣ ተወከልቲ ሃገረ ስብከታት ውሽጢ ሃገርን ወጻእን፣ ሊቃነ መናብርት ሃገረ ስብከት ኣስመራ፣ ከምኡውን ምእመናንን ምእመናትን ተረኺቦም ነይሮም። 7:30 ምስ ኮነ ድማ፣ ክቡር ፕሬዚደንት ኢሳያስ ኣፈወርቂ፣ ሚኒስተራትን ላዕለዎት ሰበ ስልጣን መንግስቲ፣ ኣዘዝቲ ሰራዊት፣ ኣምባሳደራት፣ ዲፕሎማሰኛታት፣ መራሕቲ ሃይማኖት ኤርትራን ብሓፈሻ ናይ ክብሪ ዕዱማት ቦታኦም ሓዙ። ብድሕሪኡ ስነ ስርዓት ሲመተ ጸሎት ተቀብኦ ብመሪሕነት ቅዱስ ሲኖዶስ ጀሚሩ። እዚ ስነ ስርዓት ነዊሕ ሰዓታት ዝወሰደ ጸሎት ናይ ኣቦታት እዩ ኣሰንይዎ። ኩሎም ሊቃነ ጳጳሳትን ጳጳሳትን ናይ ሃገርና ኣኣብ ግዚኦም ከም ስርዓት ቤተ ክርስቲያን ነናቶም ጸሎት ኣብጺሖም። ስዒቡ ብፁዕ ወቅዱስ ርእሰ ሊቃነ ጳጳሳት ኣቡነ ባስልዮስ ናብ ናይ ክብሪ ወንበሮም ብብፁዓን ኣቦታት ተሰንዮም ተበገሱ። ናብዛ ወንበር ሰማያዊ ክብሪ ክትድይብ ሰለስተ ደረጃ ኢኻ ትረግጽ። ኣብ ነፍሲ ወከፍ ደረጃ ድማ ደው ኢልካ ጸሎት ይግበር። እዚ ስነ ስርዓት እውን ኣብዛ ዕለት ብብፁዓን ኣቦታት ተኻይዱ ነይሩ። ስዒቡ ናይ እንኳዕ ሓጎሰኩም መልእኽታት ናይ ዝተፈላለዩ ጳጳሳትን ፓትርያርካትን ዓለማውያንን ዞባውያንን ውድባት ብወከልቶም ሊቃነ ጳጳሳት ተነቢቡ። ኣብ መልእኽቶም እዚ ማዕርግ ፓትርያርክ ዝዓበየ ደረጃ ናይ ቤተ ክርስቲያን ምዃኑ ሓቢሮም፣ ዘየባትኽ ጸሎት ከም ዝሓትት ድማ ንኣቡነ ባስልዮስ ተማሕጺኖም። ሰናይ ናይ ኣገልግሎት ዘመን ክኾነሎም ድማ ተመንዮም። ብፁዕ ወቅዱስ ኣቡነ ባስልዮስ ኣብ ቅድሚ ኩሉ ተጋባኢ ቃለ መሓላ ፈጺሞም። ብቕንዕና ንህዝቦም ከገልግሉ እግዚኣብሔር ክድግፎም፣ ኩሉ ሰብ ኣብ ጸሎት ክዝክሮም እውን ተማሕጺኖም። መወዳእታ ጸሎተ ቅዳሴ ብመሪሕነት ብፁዕ ወቅዱስ ኣቡነ ባስልዮስ ቀዳማዊ ተፈጺሙ። ብዝማሬ ሊቃውንትን ተምሃሮ ቤት ትምህርቲ ሰንበትን ተዓጂቦም ናብ ናይ ክብሪ ቦታኦም ተበገሱ። በዚ ድማ እቲ ስነ ስርዓት መፈጸምታ ረኺቡ። እዚ ኩሉ ስነ ስርዓትን ናይ ሓጎስ መልእኽታትን ምስ ተፈጸመ፣ ናይ ክብሪ ዕዱማት ክቡር ፕሬዚደንት መሪሕዎም መስቀል ቅድስነቶም እናተሳለሙን ሰናይ ምንዮቶም እናገለጹን ተፋንዮም። ጸሎተ ቡራኬ ምስ ተዋህበ፣ ቅዱስነቶም ካብ ርእሰ ኣድባራት ደብረ ጽዮን ቅድስቲ ማርያም ቤተ ክርስቲያን ብልዑል ማዕርግ ናብ ቤት ጽሕፈት መንበረ ፓትርያርክ ኣምሪሖም።